ሰላም ክቡራት ተኸታተልቲ መደብ ቤኒ ሚድያ። ናይ ሎም መዓልቲ ሓንቲ መኪና እንታይ ዓይነት ክፍሊ ኣካላት ኣለዋ፣ ብኸመይ ትሰርሕ፣ እዚ ክፍሊ ኣካላት ከዓ እንታይ እንታይ ሽሙ፣ ብሕፅር ዝበለኸ እንታይ ክንፈልጥ ንኽእል? ከም ቴክኒሻን መጠን ኣብ ካናዳ ካብ ዝመፅእ ብናይ ሜካኒክ ሰሪሐን ተማሂረን እየ። ስለዚ ካነ ካብ ዝፈልጦ ተመኩሮይ ከማኽረኩም እየ። ብፍላይ ንመንእሰያት ሜካኒክ ክትኮኑ ትደልዩ ወይ ድማ መኪናስ ከመይ እያ ቁሩብ ኣፍልጦ ዘይብልኩም፣ እዚኣ ሓጋዝ ክትከውን እያ። ጀነራል ግን ንኩሉ ሰብ ሜካኒክ ጥራይ ዘይኮነስ ዝኾነ ዓይነት ትግርኛ ንዛረብ ብዛዕባ መኪና ክትፈልጥዎ ዘለኩም ኩሉ ክፍሊ ኣካላታን ዋላ ኤሌክትሪካል ይኹን ሜካኒካልን ብሕፅር ዝበለ ኣብ ውሽጢ እንታይ በዝሕ 20 ደቂቕ ወይ ካብ 21። ሰናይ ምክትታል። ብሓፂሩ ናይ መኪና ኩሉ ክፍሊ ኣካላት በብሓደ ገሊፅና ክንሪኦ ኢና። መጀመርታ እዛ ትሪእዋ ዘለኹም ሓንቲ ምልእቲ መኪና እያ። እዚ ክፍሊ ኣካላት ከዓ እቲ ቤሲክ ዝኾነ ወይ ኣብ ሓንቲ መኪና ዝርከብ ክፍሊ ኣካላት እዩ። ሓንቲ መኪና ሙሉእ ብሙሉእ ሓዳሽ ኮይና ዋላ ናይ ቀደም መኪና ትኹን ዋላ እውን ዝኾነ ዓይነት ቅርፂ ይሃልዋ፣ እዚ ዓይነት ክፋላት ኣብ ኩለን መኻይን ዝርከብ ክፋላት እዩ። እዚ ናይ ሎም መዓልቲ ንገልፆ ክፋላት ኣብ ጋስ ኤንጂን ወይ ድማ ዲስል፣ ኣብ ናፍታ ወይ ድማ በንዚና ዝወስዳ መኻይን እዩ ክኸውን። ኣብ ኤሌክትሪክ መኻይን ክፈላለ ስለ ዝኽእል ብናይ ኤሌክትሪክ ኣይኮንና ክንገልፅ ሎም መዓልቲ። መጀመርታ እዚ ንሪኦ ዘለና ቦዲ ወይ ፍሬም ይበሃል። ድሕሪኡ ኤንጂን ኣሎ፣ ሞተረ ማለት እዩ። ድሓር ትራንስሚሽን ኣሎ። ድሓር እግሪ ጎማ፣ ሳስፔንሽን ሲስተም ማለት እዩ። ድሓር ነዚ ኩሉ ዝቋፃፀር ከዓ ኮንትሮል ሲስተም ዝበሃል ኣሎ። ነዚ ኩሉ ብኤሌክትሪክ ምቁፅፃር ከዓ ኤሌክትሪካል ሲስተም ኣሎ። ድሓር ኤንጂን ሳብ ሲስተም ከዓ ዝተፈላለየ ነቲ ሞተረ ዘንቀሳቕስን ብግቡእ ስርሑ ዝሰርሕ ከም ዘሎ ዘርእን ማለት እዩ። እዚ ከዓ እንታይ እዩ? ኩሊንግ ሲስተም ኣሎ። እዚ ነታ መኪና ዘዝሕል፣ እንድሕር ኣዝያ ሞቂያ ደዝሕላ፣ ወዲ ካስተመር ከዓ ነቲ መኪና ዝዝውር ዘሎ ኩሉ ንዑ ዘድልዮ፣ ንኣብነት ሂት ድዩ፣ ኤሲ ድዩ፣ ዝህቦ ኤንጂን ሳብ ሲስተም ይበሃል። በብሓደ ንርኣዮ እቲ ናይ ሓንቲ መኪና ኩሉ እቲ ኣገዳሲ ዝበሃል ኮምፖነንትስ። ሕጂ ተሓላለኸ ይመስል፣ ግን ተሓላለኸ ኣይኮነን። ሕፅር ዝበለ እንታይ እንታይ ምዃኑ ንርኣዮ። መጀመርታ እዚ ትሪእዎ ዘለኹም ሓንቲ መኪና ከመይ ኢላ ትገጥም መጀመርታ ክንርኢ ኢና። መጀመርታ ብቦዲ ወይ ድማ እቲ ፍሬም ክንጅምር ኢና። እዚ ትሪእዎ ዘለኹም ቦዲ እዩ፣ ናይታ መኪና ቦዲ ማለት እዩ። ነቲ ኣውቲስታ ቦታ ይፈጥር፣ ነቲ ፓሰንጀር ቦታ ይፈጥር፣ ከምኡ እውን ዝፀዓን ንብረት ዘለካ ቦታ ይፈጥር። እዚ ኩሉ ከዓ ተሸፋፊና ክንሪኣ ከለና ሕጂ ከምዚ ብዙሕ ነገር ይመስል። ድሓር ብዛዕባ ፍሬም ንርአ። ፍሬም ማለት ነታ መኪና ኮምፕሊትሊ ዝድግፋ ክፍሊ ኣካል ማለት እዩ። ሓንቲ መኪና ቦዲ ምስ ፍሬም ክኸውን ይኽእል ወይ ድማ ብሓደ ቦታ ተሰርሐ ክኸውን ይኽእል። እንድሕር ደኣ ሓንቲ ቦዲ ኮይኑ እቲ ፍሬምን እቲ ቦዲን ሓደ እዩ። መብዛሕትአን መኻይን ዩኒ ቦዲ እየን፣ ወይ ድማ እቲ ቦዲ ምስቲ ፍሬም ልጉብ እዩ። ሶ ብሓደ ተጠርኒፉ ይመፅእ። ዝተፈላለየ ቦዲን ፍሬም እንተኮይኑ ከዓ ኣብ ሓደ ከተላግቦ ትኽእል ኢኻ፣ ከም ትራክስ ማለት እዩ፣ በቲ ዓበይቲ መኻይን። ቀፂልና ንሪኦ ሞተረ እዩ። ሞተረ ከዓ ነታ መኪና ሓይሊ ዝህባ እዩ። ኤንጂን ሓደ ዓይነት ሓይሊ ናብ ካልእ ሓይሊ ይቕይሮ። እዚ ከዓ እንታይ እዩ? ንኣብነት ማለት እዩ፣ ንሓደ ኮምባሽን ኤነርጂ ናብ ሜካኒካል ኤነርጂ ይቕይሮ ማለት እዩ። ብናይ ኮምባሽን ሲስተም እታ መኪና ከም ትንቀሳቐስ ዝገብር ማለት እዩ። እዛ ንሪኣ ዘለና ኢንተርናል ኮምባሽን ኤንጂን ትበሃል ማለት እዩ። ዝበዝሕ ግዜ እዚ ዓይነት ኮምባሽን ኤንጂን ኢና ንጥቀም ኣብ መብዛሕትአን መኻይን ማለት እዩ። ኮምባሽን ኤነርጂ ብኸመይ፣ ብምንታይ ይፍጠር ተልና፣ ብጋዞላይን ወይ ድማ ብናፍታ፣ ብዲዝል ማለት እዩ፣ ወይ ድማ ብኻልእ ዓይነት ጋዛት ይጥቀም ማለት እዩ። ኤሌክትሪክ እንተ ደኣ ኮይነን እተን መኻይን ግን ኣብ ሰዓት እዚ ኤሌክትሪካል ብዝሒ ንሪአን ኣለና፣ ከም በዓል ሃይብሪድ ወይ ድማ እዛ ንሪኣ ዘለና ሕጂ ኣርባዕተ ፒስቶን ጋሶላይን ኤንጂን እያ፣ ብነዳዲ ትኸይድ መኪና ማለት እዩ። እዚ ዓይነት ሞተረ ብኣርባዕተ ኮምባሽን ሲስተማት ኣርባዕተ ስቴ ኣለዎ። ኢንቴክ፣ ኮምፕሬሽን፣ ፓወር ወይ ድማ ኤግዞስት። እዚ ሲስተም እዚ ከዓ እታ መኪና ከም ትንቀሳቐስ ይገብር። ሞተረ እዚ ዓይነት ክፋላት ኣለዋ። ኢንቴክ ዝበሃል ኣሎ፣ ዝኣትወሉ ኣየር፣ ኤግዞስት ትኪ ዝወፀሉ፣ ነዳዲ ዝመፀሉ ፊውል ሰፕላይ ሲስተም ይበሃል። ኩሊንግ ሲስተም ከዓ መዝሓሊ ነታ መኪና እዩ። እዛ ኢንተርናል ኮምባሽን ኤንጂን ትበሃል እዚ ኮምባሽን ኤነርጂ ናብ ሜካኒካል ኤነርጂ እያ ትቕይሮ። እዚ ኤንጂን እዚ ክዘውር ከሎ ናብ ፍላይዊል ይኸይድ። ፍላይዊል ከዓ ልክዕ ብድሕሪት እዩ ዝለግብ ናይታ ሞተር ማለት እዩ። ድሕሪ ፍላይዊል ዝገጥም ከዓ እቲ ትራንስሚሽን ናይታ መኪና እዩ። ልክዕ ከምዛ ትሪእዋ ዘለኹም ሓቢሩ ይገጥም እሞ ሓይሊ ሞተረ ናብ ትራንስሚሽን ይኸይድ። እቲ ትራንስሚሽን እዩ ከዓ ናብ እግሪ ዝኸይድ። ትራንስሚሽን እዩ እቲ ሓይሊ ናይ ሞተረ ናብ ኣእጋር ትራንስፈር ዝገብር ወይ ድማ ዘሕልፍ። ሕጂ ዓይነት ትራንስሚሽን ብዙሕ ኣሎ። ብኸመይ ይፈላለ እንተ ኢልና፣ እንታይ ዓይነት ጊርቦክስ ወይ ድማ ማርሻ ኣለዎ ይፈላለ ማለት እዩ። ከም ንኣብነት ክንገልጽ ኢና። ማንዋል እንተ ደኣ ኮይኑ፣ እዚ ከዓ እዚ ማርሻ በብሓደ እናኣተኻ ትኸደሉ ማለት እዩ። ሌቨር ኣሎ ኣብ ላዕሊ፣ ፍርሸን ኣሎ፣ ፍርሸን ረጊጽካ ማርሻ ትቐየር። ኦቶማቲክ ተኾይኑ ግን እቲ ኣውቲስታ ወይ እቲ ዘዋሪ መኪና D፣ R፣ N ብሓንሳእ ማርሻ ምስ ኣተወ ኦቶማቲካሊ እዩ እቲ ማርሻ ዝቀየር። እዚ ከዓ እቲ ፊልድ እዩ፣ ኦቶማቲክ ወይ ድማ ማንዋል ተባሂሉ ይፈላለ። ሕጂ እንታይ ዓይነት እግሪ ኣለዋ እታ ትራንስሚሽን ከዓ ይፈላለ እዩ። ሕጂ ገለገለ መካይን ኦል ዊል ዝበሃል ኣለዋ፣ which means እዚ ከዓ እንታይ ማለት እዩ? ኣርባዕተ እግሪ ብሓንሳብ ዝዘውር ማለት እዩ። ፍሮንት ዊል እንተ ደኣ ኮይኑ ከዓ እቲ ናይ ቅድሚት እግሪ ቀዳማይ ዝዘውር ማለት እዩ። ሬር ዊል ወይ ድማ ናይ ድሕሪት እግሪ እንተኾይኑ ከዓ ናይ ድሕሪት እግሪ ቀዲሙ ዝዘውር። ሕጂ መብዛሕትአን መካይን ኣብ ድሕሪት ጽሑፍ ኣለወን፣ ፍሮንት ዊል ድራይቭ፣ ኦል ዊል ድራይቭ ወይ ድማ ሬር ዊል ድራይቭ ተባሂለን ከዓ ይፈላለያ። እዚ ንሪኦ ዘለና ፍሮንት ዊል ድራይቭ ይበሃል። እንታይ ዓይነት ኣዘዋውራ ሲስተም እቲ ካምፓኒ ወይ ድማ እታ መኪና ዝሰርሕ ዘሎ ይፈላለ እዩ። በዚ ምኽንያት ከዓ ፍሮንት ዊል ይኾና፣ ሬር ዊል ይኾና። ሕጂ ናይ ማንዋል ማርሻ ክንርኢ ኢና። ማንዋል ሓደ ኢንፑት ሻፍት ኣሎ፣ ካልኣይ እቲ ሜይን ሻፍት ኣሎ፣ ብድሕሪኡ እቲ ፋይናል ድራይቭ ወይ ድማ ዲፈረንሻል። ዲፈረንሻል ብሕፅር ዝበለ እንታይ ይጠቅም እንተኢልኩምኒ፣ ናይታ መኪና ኣውትፑት ወይ ድማ ውፅኢት ናብቲ እግሪ ቅድሚ ምኻዱ ሬሾ ይፈጥር፣ ጊር ሬሾ ወይ ድማ እቲ ማርሻ ቁፅሪ 1 ድዩ 2 ድዩ እንታይ ዓይነት ሬሾ ይኸይድ ኣሎ ዝቆፃፀር ማለት እዩ። እንተ ደኣ 1 ን1 ኮይኑ፣ 1 ን1 ስኒ ግራናጂ ይራኸብ ኣሎ፣ እታ መኪና ኣብ ሓደ ስፒድ ጥራይ እያ ክትከይድ። ስለዚ መታን ዝተፈላለየ ሬሾ ወይ ድማ ጊር ሬሾ ክረኽቡ እንታይ ይገብሩ? ዓብ ስኒ ይገብሩ ምስ ንእሽተይ ስኒ፣ ወይ ድማ ንእሽተይ ስኒ እንዳዓበየ 1 ን1 ወይ ድማ 1 ን2፣ 1 ን3 ሬሾ ይጥቀሙ። በዚ ምኽንያት እዮም ከዓ እቲ ማርሻታት ክቕይሩ ዝኽእሉ ማለት እዩ። እዚ ኣክስል ሻፍት ወይ ድማ CV ሻፍት ንብሎ ንሕና። ፋይናል ድራይቭ ወይ ድማ ዲፈረንሻል። ኣብ ገለገለ ክፋላት ፋይናል ድራይቭ ተባሂሉ ወይ ድማ ናይ መጨረሻ ዝንቀሳቐስ እግሪ ኢልና ንፅውዖ፣ ዝበዝሕ ግዜ ከዓ ከም ዲፈረንሻል ኢልና ኢና ንፈልጦ መብዛሕትና። ሕጂ እዘን ትራንስ ኣክስል ዝበሃላ ወይ ድማ ትራንስሚሽንን ምስቲ ኤንጂን ለጊቡ ዘሎ እንተ ደኣ ኮይኑ፣ ዘይተፈለየ እንተኾይኑ፣ ከምዚአን ዓይነት ማለት እዩ። ከርእየኩም ሓንሳብ ኣብ ቪድዮ። ብልክዕ እዛ ትሪእዋ ዘለኹም እቲ ካልእ ክፋላት ከይተሸፋፈነት ከላ ሞተረ ማለት እዩ። ቀዳማይ እቲ ኤንጂን ንሪኦ ኣለና፣ እቲ ኣብ ቤሲክ ማለት እዩ፣ ኣብቲ ውሽጡ ኣቲና እቲ ሞተር ክንሪኦ ከለና ፒስቶን ኣሎ፣ ቫልቮላ ኣሎ፣ ክራንክሻፍት ኣሎ። ብድሕሪኡ ከዓ ናብ ትራንስሚሽን ገፅና ወይ ናብ ማርሻ ገፅና ክንኣቱ ከለና እቲ ክላች ኣሎ፣ እቲ ፍላይዊል ኣሎ፣ ብድሕሪኡ እንታይ ኣሎ? እቲ ናይ ማርሻ መቀያየሪ። ሕጂ ቁፅሪ 1ን እንታይ ይገብሮ መስለኩም? ቁፅሪ 1ን 3ን ኣብ ሓደ ላይን ተገይሮሞ፣ 4ን 5ን ከዓ ኣብ ታሕቲ ገይሮም ሪቨርስ በይና እዮም ዝገብሩዋ ኩሉ ግዜ ኣብ ማንዋል ትራንስሚሽን ማለት እዩ። ደን ካብኡ ገይሩ እቲ ፋይናል ድራይቭ ናብቲ CV ኣክስል ገይሩ ናብ እግሪ ጎማ ይኸይድ። ሞር እቲ እግሪ ጎማ ምስ ተገጥመ ከርእየኩም እየ። እቲ ኤንጂን ምስ ትራንስሚሽን እንተ ደኣ ሓዊስናዮ ፓወር ትሬን ንብሎ። ሕጂ ናብ ሬር ዊል ክንከይድ ኢና። እዚ ከዓ ናይ ድሕሪት እግሪ ጎማ ዝዘውር ማለት እዩ። እቲ ትራንስሚሽን ሓይሊ መሰውፀት ትኽኢሉ ብፕሮፔለር ሻፍት ዝበሃል ኣሎ። በቲ ፕሮፔለር ሻፍት ገይሩ ናብ ድሕሪት እግሪ ይኸይድ። ኣብ ድሕሪት እግሪ ከዓ እታ መኪና ብናይ ድሕሪት እግሪ ተደፊኣ ንቕድሚት ትኸይድ ማለት እዩ። መብዛሕትአን ዘን ትራክስ ወይ ድማ ዓበይቲ መኻይን ሬር ዊል ድራይቭ እየን። ድሕሪት እዩ እቲ ሓይሊ ሞተረ፣ ትራንስሚሽን ደውፅኦ ሓይልስ ናብ ድሕሪት እዩ ዝኸይድ። ካብ ድሕሪት ሽዑ ንቕድሚት እታ መኪና ትግስግስ ማለት እዩ። እዚ ኩሉ ዝዘውር ዘሎ ትሪእዎ ዘለኹም እታ መኪና ንክትከይድ ዝሕግዝ ክፍሊ ኣካላት እዩ። እዚኣ ትሪእዋ ዘለኹም ከዓ ኦል ዊል ማለት እዩ። ኣርባዕተ እግሪ ብሓንሳእ ይኸይድ። እቲ ቶርክ ወይ ድማ፣ ሕጂ ቶርክ ዝብልዎ እንታይ እዩ? ትዊስቲንግ ፎርስ ወይ ድማ ናይ ምጥዋይ ዓቕሚ ማለት እዩ። ሓደ ሞተረስ ክዘውር ከሎ ማዕረ ክንደይ ትዊስቲንግ ፎርስ ኣለዎ። ናይ ድሕሪት እግሪ ይዘውር፣ ናይ ቅድሚት እግሪ ይዘውር። ፎር ዊል ድራይቭ ከዓ ትበሃል እዛ መኪና። ኣርባዕተ እግሪ ብሓንሳእ ክኸይድ ዝኽእል ማለት እዩ። መጀመርታ ዝገለፅኩልኩም እየ ሕጂ ዝረግሞ ዘለኹ። ኩሉ ግዜ እቲ ሓይሊ ካብ ትራንስሚሽን ምስ ወፀ ትራንስፈር ኬስ ዝበሃል ኣሎ። እዚ ትራንስፈር ኬስ ስርሑ እንታይ እዩ? እቲ ዝወፀ ኤነርጂ ካብ ድሕሪት ናብ ቅድሚት ንትራንስፈር ንምግባር ማለት እዩ። መብዛሕትኡ ግዜ ሓይሊ ምስ ወፀ ቀጥታ መጀመርታ ንድሕሪት እዩ ዝኸይድ። ድሓር ካብ ድሕሪት እታ፣ ኣብ መንጎ እንታይ እቱ ትራንስፈር ኬስ ኣውፅኡ። እቲ ትራንስፈር ከዓ ዝመፀ ኣውትፑት ወይ ድማ ውፅኢት ሓይሊ ሞተረ ናብ ትራንስሚሽን ከይዱ ናብ ቅድሚት ከዓ ከም ዝኸይድ ይገብር ማለት እዩ። መብዛሕትአን መኻይን እንተሪኢኹመን ወይ ፍሮንት ዊል ድራይቭ እየን። እዚ ከዓ እንታይ እዩ? ሓደ እቲ ኤክስፐንስ እንተ ደኣ ፎር ዊል ጌርኪ ሓንቲ መኪና ኣዝያ ትኸብር። ቢካዝ ዝተፈላለየ ዓይነት ኮምፖነንትስ ወይ ድማ ክፍሊ ኣካላት ከድልያ እዩ። እንተ ደኣ ፍሮንት ዊል ጌርካያ ግን እቲ ተውፅኦ ዘለካ ወፃኢታት ይጎድል እዩ። ግን ብምርጫ ካስተመር ፎር ዊል ዝደልዩ ኣለዉ። ኣብ ካናዳን ኣሜሪካን ንቕመጥ፣ እዚ ኩነታት ኣየር ናይ ካናዳ ስለ ንፈልጦ ዊንተር ብፍላይ ፎር ዊል ኢና ንመርፅ። ምክንያቱ ሓይሊ ሞተር የድልየና ኣብ ዝኾነ ስኖው ስታክ ከይትኸውን። ስለዚ ኣብዚኣ ዘላ ናይ ትራንስሚሽን ድራይቭ ትሬን ንርኣያ። ክላች ኣሎ፣ ማርሻ ማለት እዩ፣ ጊርቦክስ፣ እሱ እዩ። ንሕና እንታይ ድዩ እቲ ንጥቀመሉ ቃላት ንኩሉ ብሓደ ኢና ንሪኦ። ጊርቦክስ ትራንስሚሽን ማለት እዩ ብሓፂሩ፣ ትራንስሚሽን ማለት እዩ። ፕሮፔለር ሻፍት ከዓ እቲ ዝሰሓብ እግሪ ማለት እዩ። ፋይናል ድራይቭ እቲ ዲፈረንሻል ማለት እዩ። ኣክሽል ሻፍት ከዓ እቲ ካብ ዲፈረንሻል ዝወፀ እግሪ ማለት እዩ። ኣራይ ንመለስ ናብ ክላስና። እዚ ኣብ ድሕሪት ዝኸይድ ናይ ዲፈረንሻል ፋይናል ኣክስል ዝበሃል ኣብ ቅድሚት ሓደ እዩ። ሕጂ ናብ ፍሮንት ዊል ድራይቭ ክንምለስ ኢና። እታ መኪና መሊስና ኣለና። ብዛዕባ ሳስፔንሽን ሲስተም ንዛረብ። ሳስፔንሽን ሲስተም ማለት ነታ መኪና ተሰኪሙ ካብ መሬት ሓፍ ዘብላን ነቲ እግሪ ጎማ ኣላጊቡ ደኺዳን ማለት እዩ። ሳስፔንሽን ሲስተም ከም በዓል ኮንትሮል ኣርም፣ ሾክ ኣብዞርበርስ፣ ቶርሽን ባርስ ካብ መኪና ናብ መኪና ይፈላለ እዩ። ኮነ ናይዚኣ ንእሽተይ መኪና ንርኢ ዘለና። እዚ ንሪኦ ዘለና ስትራት ወይ ድማ ሚክፈርሰን ስትራት ንብሎ። እዚ ዝኾነት መኪና ኣብ ፅርግያ ክትዘውር ከላ ኩሉ ግዜ ሓፍ ኮፍ እያ ትብል፣ ሓፍ ኮፍ እያ ትብል። ነዚ ኩሉ ሕጂ ሾክ ክትቆፃፀር ከድልየና እዩ። ኣቕርብ ኣቢልና ንርአ መጀመርታ ናብቲ እግሪ ጎማን ጎማን። ሓደ ጎማ ብምንታይ ይስራሕ መስለኩም? ዊል ቸርኪዮ ማለት እዩ። ድሕሪኡ ካብ ጎማ ክልቲኡ መሰል ገብካዮ ኣየር ትነፍሖ፣ ሽዑ ብኸምኡ ሓፍ ይብል ወይ ድማ ስፔስ ይመልእ፣ ሮል ክገብር ይኽእል። ናው ናብ ሰስፔንሽን ንመለስ ወይ ድማ እቲ እግሪ ዝበሃል። እዚ ሰስፔንሽን እንታይ እንታይ ኣለዎ? ዊል ሃብ ኢን ስቴሪንግ ናክል። እዚ ናይ እግሪ መላግቦ ማለት እዩ። ዊል ኤንድ ሃብ። እቲ ስፕሪንግ ኮይል ከዓ ከም ልሙድ እንታይ ኢና ንብሎ? ሞላ ንብሎ። ሾክ ኣብዞርበር ከዓ ይበሃል። እዚ ሾክ ኣብዞርበር ምስ ሞላ እንድሕር ኣላጊብካ ክልቲኡ ከዓ ስትራት ይበሃል ወይ ድማ ስትራት ኣሰምብሊ ይብልዎ። እሱ ከዓ ንመኪና ዝስከማ። ሾክ ኣብዞርበር ከዓ እቲ ናይ መሬት ጓዕጓዕ ክትብል ከላ ትቆፃፀር ማለት እዩ። እዚ ሾክ ኣብዞርበር ናይታ መኪና ኣልዕላ፣ ቆፃፀራ፣ ከም ስቴርሶ መትሓዚ እውን ይኸውን እዩ። እዚ ሲስተም እዚ ሚክፈርሰን ስትራት ይበሃል። ዝበዝሕ ግዜ ኣብዚ ንኣሽቱ መካይን ዘን ቶዮታ ኮሮላ፣ ሆንዳ ሲቪክ እንተሪኢኹመን ሚክፈርሰን ስትራት እዩ ዘለወን። ንድሕሪት ንሰሓብ ቶርሽን ቢም ይበሃል። እዚ ኣብ ድሕሪት ብዙሕ ሓይሊ ኣየድልየናን፣ ጀስት እታ መኪና ትስከማ ጥራይ ኢና ንደሊ። ዳትስ ዋይ ከዓ ቶርሽን ባር ንጥቀም። እታ መኪና፣ ዝኾነት መኪና ኣብ ጽርግያ ክትከይድ ከላ መቆጻጸሪ ከድልየካ ግድን እዩ። ስቕ ኢላ እንተ ደኣ ትኸይድ ኮይና ጠጠው ከተብላ ኣለካ፣ ስቴርሶ ክትቆጻጸሮ ኣለካ። እዚ ኩሉ ከዓ ነናቱ ሲስተም ኣለዎ። ራይ ናብ ናይ ስቴሪንግ ሲስተም ወይ ድማ ናይ ስቴርሶ ሲስተም፣ ከምኡውን ናይ ፍሬኖ ሲስተም ወይ ድማ ብሬኪንግ ሲስተም ንመለስ። ብሕጽር ዝበለ ብኸመይ ይሰርሕ ክገልጸልኩም እየ። ኣብዚ ሴክሽን እዚ ብሓጺሩ እዚ ዓይነት ሲስተም ኣብ ከለና ከዓ ናይ ኢንጂን ኮንትሮል ወይ ድማ ትራንስሚሽን ሲስተም ኮንትሮል እውን ክንዛረብ ኢና። እዚ ነታ መኪና ዝቆጻጸራ ስቴሪንግ ሲስተም ናይ ስቴርሶ ዝቆጻጸር፣ ብሬኪንግ ሲስተም ናይ ፍሬኖ ዝቆጻጸር፣ ኢንጂን ኮንትሮል ሲስተም ዋላ እቲ ሞተር እውን ቁጽጽር የድልዮ እዩ። ካብ መጠን ንላዕሊ RPM ወይ ድማ ሬቮሉሽን ይሃርም ተሎ፣ እቲ ሞተር ክቃጸል ይኽእል እዩ። ነቲ ትራንስሚሽን ሲስተም እውን ዝኾነ ዓይነት ሬቮሉሽን ናይቲ ትራንስሚሽን ምንቅስቃሳት ኮንትሮል ክንገብሮ ኣለና። ኩሉ ኣብ ትሕቲ ቁጽጽር ናይ PCM ወይ ድማ ፓወር ትሬን ኮንትሮል ሞጁል ወይ ድማ TCM፣ ትራንስሚሽን ኮንትሮል ሞጁል። እዚአን ኮምፒውተራት ኮይነን ነዚ ኩሉ ሲስተም ዝቆጻጸራ እየን። ናይ ስቴርሶ ሲስተም ንምንታይ ይጠቅም? ነታ መኪና ካብ የማን ንጸጋም ክንቆጻጸራ፣ እቲ ዳይሬክሽን ንኸደሉ ዘለና ንምቁጽጻር እዩ ዝጠቅም። ብሬኪንግ ሲስተም ነታ መኪና ንምዝሓልን ጠጠው ንምባልን እዩ ስርሑ። ልክዕ ከምዚ ንሪኦ ዘለና ማለት እዩ። ካልኣይ ከዓ ኣብ ጠጠው ኢላ እንተላ ጠጠው ንምባላ፣ ነታ መኪና ነዳዲ ንኽትባ ይሕግዘካ። ትራንስሚሽን ኮንትሮል ከዓ እታ ትራንስሚሽን ብቁጽጽር ክንሕዛ፣ ኣበየናይ ማርሽ ከነእትዋ ዝሕግዘና ክላች ኣሎ ማለት እዩ። ኣብ እግርና እሱ ረጊጽና ክንቆጻጸራ ንኽእል። ናብ ኤሌክትሪካል ሲስተም ንስገር። ኣብ ሰዓት ዘለዋ ሓደሽቲ መኻይን ናይ ኤሌክትሪካል ሲስተም ኣለወን። ዳርጋ 60% ናይ መኪና ኤሌክትሪካል ሲስተም እዩ። መቆጻጸሪ ጀሚርካ ክሳብ ሕጂ እውን ፉሊ ኤሌክትሪክ መኻይን ይሰርሑ ኣለዉ። ስለዚ እዞም ዋላ ሜካኒክ ክትኮኑ ትደልዩ፣ ብሓፈሻ እዚኣ ቪድዮ ንኩሉ ሰብ ንኽፈልጥ ኢለ ዝሰርሓ ዘለኹ እንድያ፣ ግን እዞም ኤሌክትሪሻንስ፣ እዞም ናይ ሜካኒክ ክትኮኑ መደብ ዘለኩም ካብ ሕጂ ንንዮ ዝተኻእለኩም ኣብ ኤሌክትሪካል ጸቒጥኩም ስርሑ፣ ማለት ኤሌክትሪካል ክትፈልጥዎ ፈትኑ። ሓጺን ፈቲሕካ ምእሳር ጥራይ ክኣክልን እኹል ኣይኮነን። ኤሌክትሪካል ምፍላጥ ወሳኒ እዩ። መብዛሕትአን መኻይን ኣብ ሰዓት እዚ 100% ኤሌክትሪካል ዝሰርሑ ኣለዉ። ካብ ሃይብሪድ እጽንሓልና እሞ ኤሌክትሪካል ፉሊ ኦቶሜትድ ማለት እዩ። ንቐጽል። እዚ ኤሌክትሪካል ሲስተም ከዓ ባትሪ ኣሎ። ድሕሪ ባትሪ ዝተፈላለየ ዓይነት ሲስተም ወይ ሳብ ካተጎሪ ኣሎ። መጀመርታ ፓወር ሶርስ፣ ሓይሊ ነታ መኪና፣ ገለገለ ከዓ ፓወር ኮንሱም ዝገብር ማለት ኤሌክትሪካል ዝወስድ። ብድሕሪኡ ኤሌክትሪካል ዋያሪንግ፣ ዝኾነ ዓይነት ናይ ኤሌክትሪካል ንብረት ብኤሌክትሪክ ኮኔክትድ ክኾን ኣለዎ ወይ ክላገብ ኣለዎ። ከምዚ ብሉቱዝ ወይ ዋይፋይ ምሽ ኣሎ፣ መኪና ግን ኩሉ ኤሌክትሪካሊ ኮኔክትድ ክኾን ኣለዎ። እታ ሓንቲ ኮኔክት ዘይትኸውን እንታይ እያ? ዋየርለስ ትራንስሚቲንግ ከዓ ናይ ኪፎብ እዩ፣ ናይ ሓንቲ መኪና መፍትሕ። ገለገለ መኻይን ሪኢኹመን ኣለኹም፣ መፍትሕ ጥራይ ኣለወን፣ ግን ናይ መፍትሕ መእተዊ ይብለንን። ፑሽ ጌርካ ተስአን መኻይን ኣለዋ። እዚአን ዋየርለስ ትራንስሚተር ኣለወን። ኣብታ መኪና እትው ክትብል ከለኻ ሰንስ ይገብር እሞ፣ and then ፍሪኮንሲ ይስደድ። እቲ ፍሪኮንሲ እታ መፍትሕ እሳ ምዃና ዘረጋግጽ ተኾይኑ፣ then ቡም፣ ኣቲኻ ኣለኻ ኣብታ መኪና፣ ከተስኣ ከዓ ትኽእል ኢኻ። ፓወር ሶርስ ማለት ንሓንቲ መኪና ሓይሊ ዝህባ እዩ። እዚ ከዓ ከም በዓል ባተሪ ማለት እዩ። መኪና ክትስእ ኩሉ ግዜ ባተሪ እዩ ዘድልያ። መኪና ሓንሳእ ምስ ተስአት ግን ብባተሪ ክመት። እዚ ፓወር ሶርስ ከዓ ከምዚ ዝገለጽኩልኩም እዩ፣ ነታ መኪና ዘተስኣ ሓይሊ ማለት እዩ። ምስ ተስአት ግን በቲ ጀነሬተር ወይ ድማ ዲናሞ ንብሎ፣ ብኦልተርኔተር ከዓ ይበሃል፣ ብኡ እያ ትኸይድ። ኦልተርኔተር እዩ ፓወር ፕሮዲውስ ትገብር። ዲናሞ ከመይ ትሰርሕ ኔክስት ታይም ገልጸልኩም እየ፣ ኩሉ እቲ ናታ ኣሰራርሓ። ግን ብሓጺሩ ማግኔቲክ ፊልድ ኣሎ ኣብ ውሽጢ ኮይል፣ and then ስፒን ክገብር ከሎ ወይ ክንቀሳቐስ ከሎ ጀነሬት ይገብር ኤሌክትሪካል ኤነርጂ። ንሱ እዩ ከዓ ናብ ኩሉ መኪና ዝኸይድ። እቲ ዘውፅኦ ዓይነት ሓይሊ AC ካረንት ወይ ድማ ኦልተርኔቲንግ ካረንት እዩ። ነዚ ካረንት ግን ኣብ ውሽጢ ሬክቲፋየር ዝበሃል ኣሎ። እቲ ሬክቲፋየር ከ ነቲ ካረንት ናብ ዳይሬክት ካረንት ይልውጦ። That's why ኦልተርኔተር ዳይሬክት ካረንት ፕሮዲውስ ትገብር። ሓንቲ ኦልተርኔተር ዝበዝሕ ግዜ ካብ 12 ክሳብ 14.5 ቮልትስ እያ ፕሮዲውስ ትገብር። እቲ ኣምፕስ ወይ ድማ ዝወፅእ ካረንት ግን ይፈላለ እዩ። እዚ ግን ውሽጢ ሰናቱ ዘለና ይፅንሓልና፣ ካብዚኣ ንቐፅል። ፓወር ኮንሱም ዝገብሩ፣ ኤሌክትሪክ ዘድልዮም ንክሰርሑ ከዓ ከም በዓል ሄድላይት፣ ስታርተር ወይ ድማ ሞተሪኖ፣ ከምኡ እውን ካልእ ፊውል ፓምፕ ገለመለ ኩሉ እቲ ዝንቀሳቐስ ማለት እዩ። ኤሌክትሪካል ዋየሪንግ ናይ ሓንቲ መኪና ከዓ ነታ መኪና ዘራኽባ ወይ ዘንቀሳቕሳ እዩ፣ ናይ ኤሌክትሪካል ሲስተም ማለት እዩ። ሕጂ ኦክሲለሪ ኤሌመንትስ ከዓ ተወሳኺ ነገራት ናይ ኤሌክትሪክ ማለት እዩ፣ ከም በዓል ሪሌይ፣ ፊውዝስ ማለት እዩ። ፊውዝ ብሓፂሩ እቲ ዝደኸመ ክፋል ናይ ሓደ ኤሌክትሪክ እዩ። ዝኾነ ዓይነት ሾርት ወይ ድማ ዝኾነ ሓደጋ ተጋጢሙ መኪና ናይ ኤሌክትሪካል ጉዳይ ተኮይኑ ብፍላይ እቲ ዝዓበየ ኮምፖነንት ከም በዓል ኮምፒውተር ወይ ድማ ራድዮ ካብ ዝበላሾ እታ ፊውዝ ብሎው ትገብር ወይ እታ ፊውዝ ትቃፀል። ፊውዝ እንድሕር ተቃፂላ ፊውዝ ክትቅይራ ቀሊል እዩ። ስለዚ ንነብሳ ተቃፂላ ነቲ ዝዓበየ ኮምፖነንት ተድሕን ፊውዝ ይበሃል። ሪሌይ ግን ከም ስዊች እዩ። ሪሌይ ልክዕ ከምዚ ናይ ገዛና ልቸ ንውልዖ ምሻ ኣሎ ኦን ኦፍ ከምኡ እዩ። ስርሑ እንታይ እዩ? ኮኔክሽን ወይ ድማ ኮኔክት ንምግባር ማለት እዩ። እታ ሪሌይ ዝጥቀሙላ ዘሎ ምኽንያት ከዓ ብዝወሓደ ካረንት ወይ ብዝወሓደ ሓይሊ ንዝዓበየ ካረንት ንክትቋፃፀር ማለት እዩ ሪሌይ ይጥቀሙ። That's why ሞተሪኖ ናይ መኪና ስታርተር ከተስዖ ትኾንካ ኦን ምስ ገበርካዮ ፓወር ምስ ሰደድካ then ካብ እቲ ሪሌይ ከመይ ትሰርሕ ኔክስት ታይም ከርእየኩም። I know ኔክስት ታይም ኔክስት ታይም ብለኩም ኣለኹ፣ ግን ክገልፆ ኣብዚ ንዓኹም ንመብዛሕትኹም ዘድሊ ይኮነን ውሽጢ ሪሌይ ከመይ ይሰርሕ። ዝኾነ ግን ኮኔክሽን ይፈጥር እሞ ብማግኔቲክ ፊልድ ፑል ይኸውን። ሽዑ ፑል ምስ ኮነ ኮኔክሽን ይፈጥር፣ then ፓወር ፍሎው ይገብር፣ እቲ ኮምፖነንት ከዓ ይትስእ ወይ ይሰርሕ ከም በዓል ስታርተር ማለት እዩ። እዚ ክገልፀልኩም ዝፀናሕኩ ከዓ ናይ መኪና ብሕፅር ዝበለ ከመይ ኢልካ ትሰርሕ ኣብ ውሽጢ 20 ደቂቕ ትኸውን እያ እዛ ቪድዮ ሰሪሓ ዘለኹ። ሓንቲ መኪና ግን እንታይ ዓይነት ክፋላት ኣለዋ፣ ብኸመይ ከዓ ትሰርሕ ዝገልፅ እዩ ነይሩ።